ሌላና ዝጅምር ንሳ ካብ 11 ክፍሊ ናብ 12 ክፍሊ ዝሓለፈትሉ እዋን ናብቲ ኣነ ትምህርቲ ሰንበት ኮይነ ዘገልግለሉ ዝነበርኩ ቤተክርስትያን ምስ መጸት እዩ። ቅድሚኣ ምስ ዝኾነት ጓል ናይ ፍቕሪ ርክብ ጀሚረ ኣይፈልጥን እየ። ንፈለማ እዋን ኣነ ኣብቲ ናይ ኣገልግሎት ቦታ ከለኹ ምስ ጠመትኩዋ፣ ንሳ ድማ ምስ ጠመተትኒ፣ ሽዑ ንሽዑ መስመር ናይ ፍቕሪ ፈጢርና። በቃ ብኣዒንትና ዝጀመርናዮ ሕጂ ናብ ግቡር ክንገብሮ ኣለና ዝብል ሓሳብ ብታህዋኽ መጺና። ምርኻብና ኣብ ሰሙን ክልተ ሳዕ ሰለስተ ሳዕ እዩ ነይሩ። ምኽንያቱ ንሕና ደቂ ገዛውትና ነይርና። ዝነብረሉ ገዛ ድሕሪ ናታ ገዛ ስለ ዝነበረ ኣይንሽገርን ኢና። እቲ ኣብ ሰሙን ሰለስተ ሳዕ ዝገበርናዮ መታን ስድራና ንኸይፈልጡ ብዝብል ምኽንያት እዩ ነይሩ። ከምዚ እናበልና ምርኻብና እንዳማዕበለ እዩ ከይዱ። ማለት እቲ ፍቕርናስ ኣብ ጸጽባሕ ብናፍቖት እንዳተሓደሰ፣ በቃ ልክዕ ከምዚ ንግሆ ንግሆ ተሲእካ ኣካላትካ ብማይ ክትሕጸብ ከለኻ ዝስምዓካ ስምዒት ከምኡ እዩ ዝስምዓና ነይሩ። ድሕሪ ሓደ ዓመት ናይ ትምህርታ ናብ ሳዋ ወሪዳ፣ ካብ ሳዋ ድማ ነጥቢ ኣምጺኣ ንዩኒቨርሲቲ እያ ኣትያ። ኣብ ዩኒቨርሲቲ ኸኣ በቲ ትመሃረሉ ዝነበረት ዓውዲ ኣዝያ ነፊዓ ስለ ዝተረኽበት፣ ኩላቶም መምሃራና ንስኺስ ተመዲብኪ ነዚ ህዝብና ጽቡቕ ጌርካ ተገልግልዮ ኢኺ እንዳበሉ እዮም ዝምጉስዋ ነይሮም። ኣብቲ ክትውድኣሉ ዝቐረበት ዓመታት ኣነ ቀዳማይ ዓመት ተማሃሮ ኮይነ፣ ከምቲ ኩሉ ሰብ ቀዳማይ ዓመት ንዩኒቨርሲቲ ወይ ንኮሌጅ ምስ ኣተወ ዝበሃሎ ፍሬሽ እንዳበሉ እዮም ሳጓ ድስጉይኒ ነይሮም። ንሳ ቅድመይ ህይወት ናይ ዩኒቨርሲቲ፣ ህይወት ናይ ዝኾነ ኮሌጅ ትፈልጦ ስለ ዝነበረት ብዙሕ እያ ትመኽረኒ ነይራ። ኣይጸንሐትን ግን ናብቲ ክትምደቦ ዘለዋ ቦታ ምስ ተመደበት ምርኻብና እንዳዘሓለን እንዳነውሐን እዩ ከይዱ። ኣነ ኣዝዩ ዝገርመኒ ነገር እንተሎ ካብዛ መሓዛይ ሓንቲ ነገር እየ ተማሂረ። ሰብ ዕድመ ክውስኽ ከሎ ስለምንታይ እዩ ንመተዓቢቱ፣ ንመሓዝኡ፣ ንዓርኩ ዝርስዕ? ስለምንታይ እዩ? ወይ ዝኾነ ብድሆ ናይ ህይወት ሰጊሩ ኣብ ዝሓሸ ቦታ ምስ ተቐመጠ ስለምንታይ እዩ ነቲ ናይ ድሕሪኡ ነገር ዘይዝክር? ቅድሚ ምምዳባ እዛ ኣዝየ ደፍቅራ ሰብ ብትምህርቲ እንዳመኽነየት ካባይ ክትሃድም እየ ዝርእያ ነይረ። ካብ ዝገርመኩም ንላይብረሪ ክኸይድ ኢለ ክብገስ ከለኹ ግድነት እየ ደሃያ ክፈልጥ ዘለኒ። እንተዘይኮይኑ ኣነ ጥዑይ ገይረ ከጽንዕ ኣይክእልን እየ። በቃ ኣእምሮይ ክትቆጻጸር እትኽእል ሰብ ንሳ ጥራይ እያ ነይራ። ዋላ ተጸዊጋ ትመልሰለይ፣ በቃ እንኳዕ ደሃያ ገበርኩ፣ እንኳዕ ንዓኣ ረኣኹ ኢለ መንገደይ ክቕጽል ኣይሽግረንን ነይሩ። እንተዘይረኺበያ ግን ከም ርእሱ ዝተሃርመ ድሙ ዕንክሊል ክብል እየ ዝውዕል። በቃ ክቆጻጸሮ ዘይክእል ስምዒት እዩ ክኣትወኒ ጀሚሩ። ብድሕሪኡ ሓደ ግዜ ኣብቲ ክረምቲ ኮይኑ ዕረፍቲ ዝነበርናሉ እዋን ክልቴና ተተሓሒዝና ናብ ሓደ ደብሪ ኢና ከይድና። ከምቲ ዝበልኩኹም ኣነ ኣገልጋሊ ናይቲ ቤተክርስትያን ስለ ዝነበርኩ ክኸይድ ግዴታ እዩ። ንሳ ኸኣ ከተርክበኒ ምዃና ነጊራትኒ እያ ኣነ ቅድሚኣ ዝተበገስኩ። ከምቲ ዝበለትኒ ኸኣ ኣብኡ መጸትኒ። ድሕሪ ሰለስተ መዓልቲ ኣርባዕተ መዓልቲ ኣቢሉ ኸኣ ምኻድና ስለ ዝኣኸለ ንሳ ከምዚ ትብለኒ፣ በል ኣብዚኣ ምስዞም ኣባ ሓንቲ ነገር ክንገብር ኢና። ንሳ ኸኣ ክልቴና ሓንቲ ኪዳን ክንኣቱ ኣለና። ንስኻ ካባይ ከይትርሕቕ፣ ንዓይ ከኣ ከይትጎድኣኒ፣ ኣነ እውን ከምኡ ካባኻ ከይርሕቕን ከይጎድኣካን ቃል ንተኣታቶ ኢላ ሓሳባ ምስ ኣቕረበትለይ ብጣዕሚ እየ ተሓጒሰ። እንታይ እያ ትብለኒ ዘላ? ካብ ኣፋ ድዩ? ኢለ ካልኣይ ሳልሳይ ሳዕ ክሰምዓ ደለኹ። ደገመትለይ ከኣ እመነኒ በለትኒ። ኣይደንጎኹን። ነቲ ኣብ ጥቓና ዝነበረ ኣብ እምኒ ኮፍ ኢሉ ዝጽሊ ዝነበረ ኣባ ጸዊዕና፣ ንሕና ቃል ኪዳን ክንኣቱ ደሊና ኣለና። ቅድሚ ድኾነ ስሩዕ ሓዳር ምግባርና ናይ ኣፍ ኪዳን ክንኣቱ ደሊና ኣለና በልናዮ። ከምቲ ዝበለትኒ ኣነን ንሳን ቃል ኪዳን ኣቲና፣ እቶም ኣባ ኸኣ መሪቖምን ባሪኾምን ካብቲ ደብሪ ብሰላም ኣፋነዉና። ካብታ ግዜ እቲኣ እዛ ኣፍቃሪተይ ልክዕ ከም ሰበይተይን ከም ኣላትኒ ዝብላ ሓፍተይን እያ ኮይናትኒ። ግን ጥዑም ከም ዘይጽገብ እዛ ኣፍቃሪተይ ከኣ ልክዕ ከም ሓንቲ ፍልይቲ መግብን ፍልይቲ መኣዛ ዘለዋ ዕምባባ ኮይናትኒ። ሓንሳብ እየ በቃ ጥዒመያ። ዳሕራይ ግን እዚ ናይ ምደባ ግዜ ስለ ዝኣኸለ ንሳ ተመዲባ እያ ዝኸደት። በቃ ካብቲ እዋን እቲ ንንየው ነዛ ኣፍቃሪተይ ሃሰስ ኢለ ዋላ ክረኽባ ኣይከኣልኩን። ኣብ ሰሙን ሓንቲ ግዜ ካብታ ዝድውለላ ዝነበርኩ እንድሕር ተቐቢላትኒ፣ በቃ እታ መዓልቲ እቲኣ ምዝግብቲ እያ፣ ሽዑ ንሽዑ እየ ዝምዝግባ። ንኣምላኸይ ከኣ ኣዝየ ደመስግኖ። እንተኾነ ግን እዛ ኣፍቃሪተይን ልበይን ኩሊተይን ዝብላ ደደዊለ ክረኽባ ከለኹ ጽቡቕ ዳህያት ኣይተስምዓናን ነይራ። እዚ ኣብ ስራሕ እየ ዘለኹ፣ ኣይትደውለለይ ምሽ ኢለካ፣ እንታይ ክትገብር ደዊልካለይ? ወረገይ እንታይ ኢኻ ትደሊ ዘለኻ ካባይ? እንዳበለት ክትዛረበኒ፣ ነቲ ኣብ ቤተክርስትያን ኮይንና ዝኣተናዮ ቃል ኪዳን ብሓንሳብ እያ ዝረስዓቶ። እቲ ኣነ ዝነበርኩዎ ዩኒቨርሲቲ ንሳ ዝነበረቶን ስራሕ ናይ ከባቢ 30 ደቂቕ 40 ደቂቕ ክኸውን ይኽእል እዩ። ክረኽባ ኸኣ ይኽእል ነይረ እየ። ንሳ ግን ፍቓደኛ ኣይነበረትን። ስምዕኒ እንዶ ሓላለይ፣ ንምንታይ ኢኺ ካባይ ክትርሕቂ ትደልዪ ዘለኺ? እንታይ ዝበደልኩኺ ነገር ኣለኪ? ዝበደልኩኺ ነገር ተሎ ይቕሬታ ክብል እኮ ሙሉእ ልበይ ክፈሰልኪ ዝኽእል ሰብ እየ። ግን ስለምንታይ ትሓብእለይ ኣለኺ? ውሽጣዊ ስምዒታትኪ ካባይ ተኸዊሉ ስለምንታይ? ስለምንታይ? ኢለ እንዳበኸኹ እየ ዝሓታ። ንሳ ግን ወላ ሓንቲ ምኽንያት የብለይን። ክርሕቕ ስለ ዝደለኹ ክርሕቕ ስለ ዘለኒ እዩ። በቃ ኢላ ዓጸወትኒ። እዚ ሰሙናት ምሉእ ክድውለላ ከለኹ ሓንቲ ግዜ እያ ትቕበለኒ። ኣብታ ክትቅበለኒ ከላ ኸኣ ናታ ዘረባ ደኣ እምበር ናተይ ዘረባ ክትሰምዕ ፍቓደኛ ኣይኮነትን ነይራ። ትሰምዓኒ ኣለኻ ዶ ጥራይ እያ ትብል ነይራ። ኣነ ኸኣ በጃኺ ክረኽበኪ ደልየ ኣለኹ። ሓንሳብ ዋላ ገጽኪ ኣበይ ተኻሪኺ ኣለኺ ገዛ ክፈልጥ ደልየ ኣለኹ ኢለ ብትሪ ሓተትኩዋ። ጓል ግን ኣቕቢጻ። ዩኒቨርሲቲ ኣትየ ንስድራይ ካብ ዘይድውለሎም ክንደይ ገይረ ዘለኹ። ምስዛ ጓል ደለኒ ቅርርብ ግና መታን ከማዕብል በቃ ዘይገበርኩዎ ነገር የብለይን። ክሳዕ ቤተሰበይ ክርስዕ እዩ ገይርኒ። ኣብ ህይወተይ ምሉእ ማዕረ ክንድኡ ተደዋዊለን ተዘራሪበን ኣይፈልጥን እየ። ኣነ ብናታ ልቢ እየ ዝንቀሳቐስ። ብዘይ ንሳ ህይወት ምንባር ኣይኮነለይን እዩ ኢለ ንነብሰይ ዘእመንክዎ ሰብ እየ። ራብዓይ ዓመት ወዲኤ ፈተና ዝቀራረበሉ ዝነበርኩ እዋን እዩ። ጽቡቕ ገይረ ዝዝክሮ። ኣብቲ ሽዑ እዋን በቲ መጽናዕቲ በቲ ኸኣ ዘይርጉእ ኩነታት ስለ ዝነበረ ኣብ ከባቢና ናብዛ ኣፍቃሪተይ እስከ ክድውል ካብዚ ኩሉ ሓሳባት ተናግፈትኒ ብምባል ደወልኩላ። ንሳ ግን ኣይተልዕለልን እያ። ሰሙን ሙሉእ ልክዕ ዋላ ኣብታ ሰሙን ዝድውለላ ዝነበርኩ እንተደወልኩላ ንሳ ግን ዘይተልዕል ኮይና ከም እምኒ ነቐጸት። ኣዝየ ስለ ዝተሻቐልኩ ኸኣ መመሊሰ ክፍትነላ ጀመርኩ። ግን ንሳ ኸኣ ኣንቂዳ እያ መስለኒ ኣይተቐበለትንን። ንኣስታት ክልተ ሰሙን ሰለስተ ሰሙን ከምዚ ኢላ ምስ ከደት ካብቲ ንሳ ልኢኻትለይ ዝነበረት ስእልታት ከሕጽብ ተገደድኩ። የሕጺበ ኸኣ ኣብ ፍሬም መእተኽዋ። ሕሉፍ ሓሊፍኒ ኣቱም ሰባት ሰብሲ ንኣምላኽ መሓረኒ ሓልወኒ ደኣ እዩ ዝብል እምበር ንሰብ ዶ ወደይ ከምልኽ ይጅምር እዩ። ኣነ ነዚ ስእሊ እዚ ሒዘ ናብ በረኻ ወይ ከኣ ናብ ጽምው ዝበለ በዓቲ ከይደ ነዛ ናይ ኣፍቃሪተይ ስእሊ ኣቐሚጠ ኣብ ቅድሚኣ እንዳሰገድኩን ሽምዓ እንዳወላዕኩን ሓልውኒ ርድእኒ እንዳበልኩ ልክዕ ከም ኣምላኽ ክምህለልን ክጽልን ዝጀመርኩ። እዚ ግን ድኾነ ሰብ ኣይፈልጥን እዩ። ኣነ ናብ በዓቲ ወይ ከኣ ናብ ድኾነ በረኻ ውጽእ ኢለ ዝኸደሉ ምኽንያት ንመጽናዕቲ እዩ ዝመስሎም ነይሩ። ግን ኣይኮነን። ኣነ ነዛ ጓል እዚኣ ከይተረድኣኒ ከም ኣምላኽ ገይረ ከምልኻ እየ ዝኸይድ ነይረ። እዋይ ፍቕሪ! ኣንታ ከምዚ ናተይ ዘፍቀረ ሰብሲ ኣሎ ዶ? ግን ተስፋ ኣይቀበጽኩን። ዋላ እኳ ኣሽሓት ሚልዮናት ኣዋልድ እንተለዋ፣ ኣነ ልበይ ዝወደቐላን ከም ልባ ኮይና ኸኣ ትቆጻጸረኒ ሓንቲ ጓል ኣንስተይቲ ረኺበ እየ። ካልኣይ ከኣ እቲ ቃል ዝኣተኽዎ እኮ ካብ ውሽጢ ልበይ፣ ካብ መዓሙቕ ልበይ እኮ። ስለምንታይ ሕጂ ከምቲ ንሳ ዝገበረትኒ ኣነ ከምኡ ገብራ? ብምባል ተጸጊመ እያ ትኸውን፣ ኣይጠዓማን እዩ ዝኸውን እንዳበልኩ ምድዋለይ ኣየቋረጽኩን። ትድውል ትድውል እሞ ትዕጾ፣ ትድውል ትድውል እሞ ትዕጾ። መወዳእትኡ ሻትዳውን ገበረታ። ኣነ እውን ኣይሕለልኒ፣ መሊሰ እውን ይድውለላ። መወዳእትኡ ተቐቢላ፣ ዘይትገድፈኒ፣ ዘይትምሕረኒ ግን እንታይ ኢኻ ደሊኻ ካባይ? ነገራትና ክሳዕ ሽማግሌታት ክሰደልኪ እኮ ኢለኪ ነይረ እየ። እንታይ ኾንኪ ግን? ንስኺ ባዕልኺ ኢኺ እኮ ኣቋሪጽክኒ ደኣ እምበር፣ ኣነስ ካብ መጀመርታ ምሳኺ ክነብር እየ ዝደሊ ነይረ። ብምባል እቲ ናይ ቅድም ንዛረቦ ዝነበርና ዘረባ ከዘክራ ፈተንኩ። ንሳ ኸኣ፣ ግደፈና ግደፈና እስከ በጃኻ። ንስኻ ቀዳማይ ነገር ተማሃሪ ኢኻ። ተማሃሪ ናይ ዩኒቨርሲቲ፣ ኣነ ኸኣ ሰራሕተኛ እየ። ኣነን ንስኻን በበይንና ሓሳባት ዘለና ኢና። ንስኻ ናይ ተማሃራይ ሓሳብ ኣለካ፣ ኣነ ኸኣ ናይ ስራሕን ሓላፍነት ናይ ገዛይን ወሲደ እየ ዝጓዓዝ ዘለኹ። ካልኣይ ከኣ መንግስቲ ዘሰከመኒ ሓላፍነት ኣለኒ። ሕጂ ናትካ ወሲኻ ኣብዚ ክነብር ከመይ ኢለ ክጽለል ዲኻ ደሊኻ? ኢላ መለሰትለይ። ኣነ ካብኣ ዘይጽበዮ ዘረባ ምዃኑ ሕማቕ መልሲ ክምልሰላ ኣይደለኹን። ብዝተኻእለ መጠን በቃ ገዛኺ ኣበይ እሞ ክመጻኪ ክዕልለኪ ኢለ ክሓታ ፈተንኩ። ንሳ ግን ዋላ ሓንቲ እያ ክትነግረን ዘይከኣለት። መወዳእትኡ ግና እንታይ ከምጽእ እዩ ካብኡ ሓሊፉኸ ብምባል ኣብ ከምዚ ከምዚ እዩ ኢላ ተዛረበትኒ። ኣብዚ ግዜ እዚ እቲ ንሳ ዝነበረቶ ናይ ስራሕ ከባቢ ከም ዝለወጠት ተረድኣኒ። በቃ በላ ሓራይ ደሓን ክመጽእ እየ፣ ክመጽእ ከለኹ ክነግረኪ እየ ኢለ ኸኣ ዕላለይ ክቐጽል እናበልኩ ኣብ እዝኒ ዓጸወትኒ። ፈተነይ ወዲኤ ናብኣ ተበገስኩ። ናብ ገዝኣ ምስ በጻሕኩ ኸኣ ደወልኩላ። ተቐቢላ ኸኣ ሃሎ፣ ሕጂ ኸ እንታይ ኣሊኻ ኢላ ብነግረምርም ተቐበለትኒ። ኣነ ኸኣ ኣብ ኣፍደገ ገዛኺ እኮ ዘለኹ፣ ክፈትኒ እባ በልክዋ። እዋይ ኣበይ ኣለኻ ንስኻ? ንስኻ ሓቅኻ ኢኻ፣ ኣብ ሓንቲ ሩም ኢኻ ለሚድካ ምቕማጥ። ኣነ ሕጂ ግን ናይ ስራሕ ሰብ ኮይነ ኢላ መለሰትለይ። እሞ ኣነ እኮ ኣብ ኣፍደገ ገዛኺ እየ ዘለኹ ኢለኪ፣ ኣብ ኣፍደገ ገዛይ ኣይኮንኩን ኢለኪ ምስ በልክዋ፣ ተረዲእኒ ኣሎ እሞ ተጸበ፣ ናይ ስራሕ ሰብ እየ እኮ ኣነ። ተፍቅረኒ እንተኾይንካ ተጸበ፣ ዓቕሊ ግበር ኢላ መለሰትለይ። ኣብ ሓደ እንዳ ሻሂ ኮይነ ከኣ ይጽበያ ነበርኩ። ሰዓታት ምምጽኣ ኣኺሉ ናብ ገዛ ክትኣቱ ረኣኽዋ። ኣብ መነጽር ናይቲ ገዛኣ ስለ ዝነበርኩ ምንም ኣይሸገርኩን። ክትሕስወንን ሓቂ ክትዛረበንን ኢለ ኸኣ ብኸምኡ እየ ተቐሚጠ። ብቐጥታ ኸኣ ደድሕሪኣ ኸይደ ሳፕራይዝ ክብላ ብድሕሪኣ ምጽእ ኢለ ሓቖፍክዋ። ንሳ ኸኣ ፈንወኒ፣ ፈንወኒ፣ ግደፈኒ፣ ግደፈኒ ኢላ ናይ ስንባደ ቃላት ክትዛረብን እንዳንጸርጸረት ነቲ ማዕጾ ከፊታ ኣተወት። ዘረባ ድማ ቀጸለት። ኣነ ክንደይ ሳዕ ክነግረካ፣ ንስኻ ተማሃራይ ኢኻ፣ ኣነ ኸኣ ሰራሕተኛ እየ። ንምንታይ ግን ካባይ ኣይትርሕቕ? ኣነ ንስኻን እኮ ኣብቲ መጀመርታ ዋላ እኳ እንተተሰማማዕና፣ ግዜ ዘይልውጦ ነገር ግን የለን። ካባኻ ንላዕሊ ዘፍቅሮ ሰብ ኣለኒ በለትኒ። ኣነ እዚ ዘረባ እዚ ዋላ እናተዛረበትኒ፣ ንዓይ ካብኣ ንኸተርሕቐኒ ትጥቀመሉ ዘላ ሜላታት እዩ መሲሉኒ። ንሳ ግን ናይ ብሓቂ ምዃና እያ ተረጋግጸለይ ነይራ። ኣይ ኣይኣምነክን እየ። ዋላ 1000 ግዜ ይሃለኩ ደኣ እምበር፣ ኣነ እቲ ናይ ብሓቂ ኣፍቃሪኺ እየ፣ ካባኺ ድማ ኣይርሕቕን እየ ብምባል ንዓኣ እውን ተስፋ የቕብጻ ነይረ። እዚ ከምዚ ኢለ ክነግረኩም ከለኹ ግን ናብኣ ክተቕርበኒ ኣይትፈቱን እያ። ኣብተን ዝመጻኹላን እዋናትሲ እታ ንዓይ ትቕበል ኣብቲ ኣፍ ደገ እሞ ኸኣ ኣብ መሬት ኮፍ ንኽብል እዩ። ባዕላ ድማ ናብ ሞባይለይ ክትድውል ጀመረት። ደደዊላ ኸኣ ፍቕረይ መዓዝ ኢኻ ትመጻኒ? ናፊቐካ እኮ ድብል ብዙሕ ቃላት ክትዛረበኒ ጀመረት። ኣነ ኸኣ ናይ ብሓቂ ዲኻ ትዛረብ ዘለኺ ኢለ ብታሕጓስ እየ ዝቕበላ ነይረ። እወ ናይ ብሓቂ ናፊቐካ እኮ ፍቕረይ መዓረይ ኢላ ክትዛረበኒ ምስ ጀመረት በቃ ልበይ ርስዕ። ምኽንያቱ እንታይ እሞ ክገብር? ንሳ እያ ቀዳመይቲ ኣብ ልበይ ኣትያ ንልበይ ብናታ ልቢ ከም ትንቀሳቐስ ዝገበረቶ። ፍቓድ ሓቲተ ኸኣ ድሕሪ ሓደ መዓልቲ ከም ዝምለስ ነጊረዮም ከድኩ። ናብቲ ናታ ገዛውቲ ወሪደ ልክዕ ናብቲ ናታ ገዛ ምስ ኣተኹ መሬት መስዩ ስለ ዝነበረ ድራር ሰራሪሓ ኩሉ ነገር ቡን ኣሰታትያ፣ በል እስኻ ኣብዚ ሕደር፣ ኣነ ምስዚ ጎረቤት ክሓድር እየ በለትኒ። ምስ መን ጎረቤት? ኢለ ኸኣ ሓተትክዋ። ንሳ ኣነ ምሳኻ ክሓድር ኣይክእልኒ፣ ንዓኻ እንዳረኣኹ ክሓድር ኣይክእልኒ ኣነ፣ ስለዚ ምስዚ ጎረቤት ክሓድር እየ በለትኒ። ኣነ ደንጺኒ፣ ምስዛ ጎረቤተይ ዋላስ ምስ እዚ ጎረቤተይ? እንታይ ክትዛረብ ዘለኺ? ኢለ ደንጺኒ ሓተትክዋ። እንታይ ጸገም ኣለዎ? እሞ ኣነ ምሳኻ ክሓድር ኣይክእልኒ ሕጂ ብዚኣ። እስኻ ሕደር፣ ኣነ ኸኣ ምስኡ ክሓድር እየ በለትኒ። ውሽጠይ ክጠራጠር ጀመረ። ካባይ ንላዕሊ እተፍቅሮ ሰብ ረኺባ ድያ? እምቧእ ኣንታ ኣነ እኮ ሰብኣየ ብምባል ንውሽጠይ ክነግሮ ጀመርኩ። ግን ኣብኣ በጺሕካ ሰብኣይ ኣይኮንካን ድማ በለኒ። ንስኺ ኣብ ዓራት ክትድቅሲ፣ ኣነ ኸኣ ኣብዛ ሳሎን ዕምጽጽ ኢለ ክድቅስ እየ። ንስኺ እንተዘየለኺ ኣብዚ ገዛ ንመን ኢለ መጽየ? እሞ ኣነ ኣይከውንኒ፣ ምሳኻ ክሓድር ኣይክእልኒ። ምኽንያቱ ትመጣጠነኒ ሰብ ኣይኮንካን ንስኻ ኢላ ነቲ ብሞባይል የፍቅረካ እየ ዶ ፍቕረይ መዓረይ ትብለኒ ነበረት ኣፍረሰቶ። ከይዳ ኸኣ ምስቲ ጎረቤት ሓደረት። እዚ ናይ ብሓቂ ድዩ? ሕልሚ ድየ ዝርኢ ዘለኹ? ዋላስ እንታይ እየ ዝርኢ ዘለኹ? ትፍትነኒ ድያ ዘላ? ማዕረ ክንደይ ከም ዘፍቅራ ኢለ እንዳሓሰብኩ ብንግኡ ከይተረድኣኒ ኣብቲ ንኣውቶቡስ ክስቀለሉ ደለኒ ቦታ በጻሕኩ። ናብ ቦታይ ናብ ዩኒቨርሲቲ ተመለስኩ። ድሕሪ ሰሙን ደዊላ ኸኣ እንታይ ደኣ ብቐዳማይ ቻው ክብልካኒ ኸድካ? ኣነ እኮ ብድሕሬኻ ብናፍቖት ጣዕ እየ እኮ ክብል ደልየ ኢላ ኸኣ መሊሳ ተዛረበትኒ። ኣነ እንታይ እየ ድኾን ዘለኹ? ኣነ ድየ ዝጋገ ዘለኹ ዋላስ ንሳ? ብቐዳማይ እኮ ንስኺ ከምዚ ኢኺ ጌርክኒ። እወ፣ ንዓኻ መታን ኣብ ዘይጉዳይካ፣ ኣብ ዘይሓሰብካዮን ካብ ዘእትወካ፣ ኣነ መስዋእቲ ምኽፋል ይሓይሽ ኢለ ከይደ። ካልኣይ ከኣ እኮ ምስ ትወዲ ወላ ሓንቲ ኣይገበርኩን በለትኒ። ካልኣይ ሳዕ ልበይ ኣሚኑ ከፍቅራ ተገደደ። ነዛ ንስእላ ዘምልኾ ዝነበርኩ ሰብ፣ እዚ ኩሉ እንዳበደለትኒ፣ ሓፍ ዘይብል ሓጢኣት እንዳሰከመትኒ፣ ንሳ ክትዛረበኒ ከላ ግን ብሓንሳብ ፍኹስ እዩ ዝብለኒ። ኩንታል ተሰኪምካ ከም ዝጸናሕካ ተራግፎ ከለኻ ዝስምዓካ ዕረፍቲ፣ በቃ ከምኡ ዓይነት ስምዒት እዩ ዝስምዓኒ። ንመበል ሳልሳይ ግዜ ናብቲ ናታ ገዛ ካብ ቦታይ ምስ መጻኹ፣ እቲ ናታ ማዕጾ ጋህ ኢሉ ብመጋረጃ ተሸፊኑ፣ ድምጺ ናይ ክልተ ሰባት ክሰምዕ ጀመርኩ። ምናልባሽ ከይርብሻ ምስ ሰብ ወይ ከኣ ምስ መሓዛኣ ከይትህሉ ብምባል ኣብ ኣፍደገ ገዛኣ ኮይነ ክጽበያ ወሰንኩ። ግን ድምጺ እንዳበዝሐን ሰሓቓን ኩሉ ነገራታን ክሰምዕ ጀመርኩ። ግዜ ስለ ዘንውሐት ከኣ ኳሕኲሐ፣ "ሰብ ቤት ኣለኹም ዶ?" ኢለ ዓው ኢለ ተዛረብኩ። ነቲ መጋረጃ ክፍት ኣቢሉ፣ "ሰላም፣ ደሓን ዲኻ?" በለኒ። ሰላምታ ድሕሪ ምልውዋጠይ፣ "ገዛ ተጋግየ ድየ? ይቕሬታ፣ ናይ ኩስቶ ድዩ እዚ ገዛ?" ኢለ ተዛረብክዎ። ንሱ ኸኣ፣ "ኣይተጋገኻን፣ ጽቡቕ ኣለኻ። ናይ ደሓን ዲኻ? ደሊኻያ ዲኻ?" "እወ፣ ደልየያ ነይረ። ኣላ ኣብ ገዛ?" በልክዎ። "እወ ኣላ፣ ንዓ እቶ" በለኒ። ልክዕ እትው ምስ በልኩ፣ "ኣይ፣ መጺኻ ዶ? ኣንታ ሰይጣን!" በለትኒ። እቲ ምስኣ ዝነበረ ወዲ፣ "ኢቲ፣ እንታይ ኾንኪ? ሰላም ኣይትብልዮ ቅድም፣ ጽቡቕ ጌርኪ" ኢሉ ተዛረባ። ንሳ ግን መሊሳ፣ "እንታይ ክትገብር ናብ ገዛይ መጺኻ? ከይትመጸኒ ዶ ኢለካ ኣነ? ርሓቐለይ ዶ ኢለካ? ኣይደልየካን እኮ ኢለካ ኣነ። ክንደይ ሳዕ ክነግረካ?" ብምባል ዘረባ እንዳንውሐት ክትዛረብ ጀመረት። እቲ ምስኣ ዝነበረ ኸኣ፣ "እንታዋይ ዲኻ ንስኻ? ርሓቐላ በል ከም ትብለካ ዘላ ሕጂ" በለኒ። ከምዚ ኢለ ኸኣ መለስኩሉ፣ "ኣነሲ ካብኣ ሎሚ ኾነ ጽባሕ ኣይርሕቕን'የ። ንስኻ እንተ ደሊኻ ርሓቕ እምበር ኣነሲ ዓርካ'የ" ኢለ ኩሉ እቲ ናታ ነገር ከጋልጾ ጀመርኩ። ንሳ ግን፣ "ኣንታ ሓስዩ ስቕ ኢሉ ዝዛረብ ዘሎ" እንዳበለት፣ እቲ ዘረባይ ሓሶት ምዃኑ ክትነግሮ ጀመረት። ድሕሪ እዚ ኩሉ ዘረባ፣ እዚ ወዲ ከይዱ ካብቲ ክሽነ ካራ ሒዙ ድሕሪ ምምጻእ፣ "ወይ ክብትብተካ'የ ወይ ከኣ ካብዚኣ ርሓቕ" በለኒ። ኣነ ሕጂ ኣይኮንኩን ዝሞትኩ። ኣነ ንዓኣ ምስ ኣፍቀርኩ ሽዑ'የ ሞይተ። ሕጂ ኸኣ ንዓይ ቀቲልካኒ ኣይቀቲልካኒ ምንም ኮይኑ ኣይስምዓንን እዩ ኢለ ብኮንፊደንስ ተዛረብክዎ። ነቲ ሒዝዎ ዝነበረ ካራ ኸኣ ናብ ከብደይ ብምምልካት፣ "በቃ ውግኣኒ እሞ ሽዑ ንዓይ ምሉእ ዕረፍቲ ይኾነለይ" ኢለ ተፋጠጥክዎ። ንሳ ኸኣ እንዳ ኣወየት፣ "ኣንታ፣ ኣንታ እዚ ልቢ የብሉን፣ ኣንታ ልቢ የብሉን፣ በጃኻ ግደፎ፣ ግደፎ በጃኻ" እንዳበለት ክትልምኖ ጀመረት። ኣነ ግን እንዳነባዕኩ፣ "ስለምንታይ ግን ትሕሱ ኣለኺ? ኣነ ኣብ ደብሪ ከይተረፈ ኮና እንዲና ምሳኺ ቃል ኪዳን ዝኣሰርኩ። ስለምንታይ ግን ሕጂ ትጸልእንን ትንዕቕንን ኣለኺ?" ናይ ውሽጢ ልበይ ክዛረባ ጀመርኩ። ካብቲ ገዛ ኸኣ እንዳተዛረብክዋ፣ እዚ ኣፍቃሪኣ ድዩ ምስኣ ሓዳሪ ድዩ ዘይፈልጦ ወዲ ካብቲ ገዛ ጎቲቱ ውጻኒ። "ድሕሪ ሕጂ ናብዚኣ ትምለስ ንህይወትካ ኣይትበል" ኢሉ ኸኣ ኣጠንቀቐኒ። ካብኡ ንንየው ንንውሕ ዝበለ እዋናት ርሕቕ ዝበለ ዓድታት እንዳኸድኩ ስርሐይ ይሰርሕ ስለ ዝነበርኩ፣ ነታ ቀንዲ መሓዛኣ ደዊለ፣ "እዛ መሓዛኺ እንታይ ኮይና እያ ንዓይ ትጸልኣኒ ዘላ?" ኢለ ከተማኽረኒ ሓተትኩዋ። መሓዛኣ ኸኣ ጥዕይቲ ሰብ እያ። ኣብ ናተይ ቦታ ኣትያ፣ "እዋይ ሓወይ፣ ማዕረ ክንድኡ ድዩ ደኣ?" ኢላ፣ "ደሓን በል፣ ድኾነት ጓል እኮ ከምዚ ኸማይ ጊፍት ገለ ትፈቱ እንድያ፣ ምናልባሽ እስከ ብጊፍት ክንፍትና" ኢላ እቲ ክትገዝኦ ዘለዋ ነገራት ንሳ ንዓኣ ሒዛ ናብቲ እንዳ ብሩር ወይ ከኣ እንዳ ወርቂ ከይዳ ከተዕቅና እሞ፣ ካብኡ ኣነ ገንዘብ ክሰደላ፣ ንሳ ኸኣ ዓዲጋቶ ክትጸንሕ እሞ፣ ኣነ ካብቲ ስራሕ ምስ ተመለስኩ ሳፕራይዝ ክገብራ ከምኡ ኢላ ኣማኸረትኒ። ከምቲ ዝበለቶ ኩሉ ጌራ ኸኣ ናብቲ ናይ ሳፕራይዝ ቦታ ዝበልክዋ ኣነ ናብኡ ከይዳ ንዓኣ ኣዳልያታ ጸንሐት። ናብ ሞባይለይ መልእኽቲ ብምስዳድ፣ "ተቐሪብና ኣለና፣ ሕጂ ምጻእ" በለትኒ። ኣብ ጥቐአን ስለ ዝነበርኩ ቀልጢፈ መጻኹ። ምስ ረኣኽዋ ኣብ ብርካ ተንበርኪኸ እቲ ኣብ ኢደይ ዝነበረ ቀለቤት ከእትወላ ኢለ ምስ ተቐረብኩ፣ "ኣይከውንን'ዩ" በለትኒ። ኣነ ኸኣ፣ "ዋ፣ ንምንታይ?" በልክዋ። "ኣይከውንን'ዩ በቃ" ኢላ ገዲፋትኒ ኣብ ማእከል እዚ ኩሉ ህዝቢ ከደት። ኣርኪባ ኸኣ ካልኣይ ሳዕ፣ "በጃኺ ስምዕኒ፣ ኣባይ ደስ ዘይበለኪ ነገር ተሎ ንገርኒ፣ ተዘይኮይኑ ግን መልክዐይ ድዩ ባዕለይ ክሓተኪ ክጅምር" ኢለ እንዳነባዕኩ ክዛረባ ጀመርኩ። እታ መሓዛኣ ናተይ ንብዓት ስለ ዝረኣየት፣ ናታ ንብዓት ክትቆጻጸሮ ስለ ዘይከኣለት ገዲፋትና ከደት። ደድሕሪኣ ኸኣ እዛ ተንበርኪኸ ዝልምና ዘለኹ ኣፍቃሪተይ ክትከይድ ምስ ተበገሰት ብኢዳ ሓዝክዋ። ንሳ ኸኣ "ኣይትሓዘኒ" ኢላ ጸፊዓትኒ ከደት። "ንዓኻ ዝኸውን ልቢ የብለይን" በለትኒ። ርእሰይ ናብቲ መሬት ደፊኤ ኸኣ ተሳሊመ፣ በቃ ኣነ ኣብ ቅድሚ ሰብ ከምዚ ገይራ ዘዋረደትኒ ከመይ ገይራ እያ ንዓይ ከተኽብረኒ ትኽእል? በቃ ተስፋ የለን ብምባል ነብሰይ ክቐትል ተደናደንኩ። ኣብ ሓሳበይ ግና ኣደይ ኩሎም ኣሕዋተይን ክረኣዩኒ ጀመሩ። ሽዑ ንሽዑ ኸኣ ነቲ ሓሲበዮ ክገብሮ ኢለ ዝወዳእክዎ ነገር ገደፍክዎ። ናባኻትኩም ከኣ ምኽሪ ደልየ መጽየ ኣለኹ። ዋላ እኳ ከምዚ ኢላ ትጽፍዓኒ፣ ከምዚ ኢላ ትህረመኒ፣ ሕማቕ ቃል ትዛረበኒ፣ ፍቕራ ዘይወጻለይ ኮይኑ ይነብር ኣለኹ። ኩሉ ሳዕ እንዳጸሓፈት ከኣ፣ ከመይ ኣለኻ? ደሓን ዲኻ? እንታይ ደኣ ጠፊእካኒ? ትብለኒ ኣላ። ክጭክነላ ኣይከኣልኩን። በቃ ኣተዓባብያይ ከምኡ ኣይኮነን። ስለዚ የሕዋተይ እንታይ ክትሕግዙኒ ትኽእሉ? ምኽርኹም ኣብ ቦታ ናይ ኮመንት ግደፉለይ። ጽን ኢልኩም ስለ ዝሰማዕኩምኒ የቐንየለይ።